بناتو منجدي باسي كل جزء تلمدايو عبت بيت مرتي حيالي لوز حسب تمهاراي قالوا تمهارو بمهرام سمو خصوعي خليو عبت بيت مرتي زمهارو دما دكليا بوسله زخونو اتم مهرانون دفيرم نعاتم كناغروم اي خولن عبت بيت مرتي قبرتن حدقتن دما اتم تمهارو يوم بخالو وغن جنجي تاكياس تبهال تمهاراي نابت بيت مرتزي مسييو جنجي نيز بيت مرت حدش تمهاراي انتخون ابو دما فلتنا ياكوزا مرحيو عم مجمرا كم دنقرقكم كلهم تمهارو حيرات مخانم كري سلازي دليو تمهاراي هاريمم سعار تمهارو دما شمم ابت مندق يصحفو ازي زملاقتنا دما ابت بيت مرتوشتي حيرات تمهارو ازي ملكان مفلاطيو جينجون از كله قديمو يفلط سلازي نبره ناي حد حدم شم بمدمساس ناي بعل مصحف جميريو ولا قدم حجاب بيت مرتزي تبايسو يفلط حججن نحد حدم ناي مباس تلم كم زلو كابزي مرداي كاليو مريتنا نتغير دما حدش ناي تمرت زمن مغيار تم تمهارو ابتا درش اكيبا موميوم ابزي عمت دما كاب كل جزي بتعم يستفلي بزحات حدش تمهار زموص انتخونو كابتم حدش تمهار دما حد نابت مدرخ يوصي ازي تمهاراي زي لكعكم تم قالو تمهارو حيل نمراي مبر ناي مهار ليت حالي وايكونن كابو قصيلو دما ناي بيت مرتي قدم حج حيرات زنبور تمهارو سم الناس اوعه ابز قلدلو ساعات هيرمي كروش ما استبحال تمهاراي حرقاني لعل ولا كونايت بيت مرت حيال تبعسا هيرمي ايخون سمون مخارك بالجن مستود مبعث جميريو بخاله وجن جنا نايت مرت عمت مستجمرة نايكال بيت مرت مهارون حنان من فداي ناوز بيت مرت زي يوم كين كاتاغريز تبعها نايتهم تمهار مراحي عاوز حلف عمت ناتنا تمهاري هاري منكم نيركم بتبعث مخنيات دما حد ناتنا تمهاري بخفو تقوديو هوسبيتالاتيو نزي دما تتياقي زخونة سريزاوا تام مستبهالناتكم تمهارايو واتي تمهاراي حابونا بمبال نتم تمهار مفرح جميريو كين ولا كوانا يزوج لمرح ايخون اتم سبات زموصقن بحق حلن مفدايوم ابز حجي ساعات نالش وزركو بدما سريزاوا تام مستبهال نايت بيت مرت وانا تباسايو ازي كم زيلو نهالي سريزاوا ناي قرب عاركو تاكيون نمركابنا هوسبيتال كيديو توكيونا سريزاوا بتعم زقرارب يعرفت انتخونو توكيو حجي كبير اوبراسيون سلازقبر نعون مراي مسيو يخون مبر ابز حجي ساعات توكيو اوبراسيون يقبرن توم دكتورات نستوسن غزي تناوحي يبلوو نسو دما كساب شعو دحان خوني بمبال دحان كم زخونه ينقرو سريزاوا دما عاركو بقلطف تحكيمو كدحن تهانتي سلازنبره بتنقر حريقو نابت بيت مرت مملاس يجمر سريزاوا موتر بمقنح كنت تزاكل غوبز ايكونن نابت بيت مرتي እና ተመለሳብ ዝነበረሉ ሰዓት ናይ ሰብ መኪና ስለ ዝገጨየ ፖሊስ ከሳድዎ ይጅምሩ ስሪዛዋ እታ መኪና ኣብ ዝገጨየሉ ሰዓት ኣብታ መኪና ዝነበረ የሺምቡስ ተባሃለ መርማር ፖሊስ እንትኸውን ንሱውና ተኸታተለ ከሳድዶ ይጅምር ስሪዛዋ ዋላኳ ሞተር ምግናሕ ጎበዛ ይኹን ናብ ትዕዳጋ ኣብ ዝኣተየሉ ሰዓት ግን ንምምላጥ ጽቡቕ ዕድል ፈጢሩሉ እዩ እቲ መርማር የሺምቡ ግን እታ መኪና ከም ዝደለየ ክሓልፍ ስለ ዘይከኣለ ኣብኡ ተገልቢጡ ይተርፍ ናብቲ ቤት ትምህርቲ እንትንምለስ ካብቲ ካልእ ቤት ትምህርቲ ዝመጹ ሰባት ክሳብ ሕጂ ንስሪዛዋ እናተጸበይዎ እዮም ኩሎም ተምሃሮ ድማ ንዓቶም ፈሪሖም ዘግዕ ጸጓም ሒዞም እዮም ጌንጂ ድማ በቲ ነገር ብጣዕሚ ሓሪቑ እዩ ምስቶም ሰባት ምንም ዘራኽቦ ነገር ዋላኳ ይሃሊ ንምንታይ እቶም ተምሃሮ ፈሪሖምዎም ብምባል ምስኦም ይባስ ስሪዛዋ ናብቲ ቤት ትምህርቲ ኣብ ዝበፅሐሉ ሰዓት ጌንጂ ንዑ ደልዮም ዝመፁ ሰባት ሓደ ብሓደ ከም ዝሃርሞም ይርኢ ኣብ ተመሳሳሊ ሰዓት መርማሪ ዮሺምቡ ካልኦት ፖሊሳት ብምውሳኽ ናብቲ ቤት ትምህርቲ መፂኡ እዩ ስሪዛዋ ብፖሊሳት ተታሒዙ ኣብ ዝኸደሉ ሰዓት ጌንጂ ብጣዕሚ ሓደገኛ ተምሃራይ ምዃኑ ተረዲኡ ነገር ግን ዕላሙ ንምስኻዕ ንድሕሪታ የብሎን ነቶም ፖሊሳት ከይተረፈ ዘሳቀየም ስሪዛዋ ዘሸንፎ እንተኮይኑ ዓብይ ሽም ክረክብ እዩ መሬትና እንትቀየር ድማ ጌንጂ ናብ እንዳ መስተ ከይዲ እዩ ኣብቲ እንዳ መስተ ድማ ዓይዛዋ ሩኳ ዝተባሃለት ጓል ነቲ ዝተፍቅሮ ወዲ ተናግሮ ይርኢ ሩኳ ዘፍቀረት ወዲ ኣቦኡ ናይ ልያቡ ሓለቓ እዩ ናይቲ ወዲ ድሌት ግን ካብ ባስን ካብ ሌብነትን ርሒቖም እምበር እንትኸውን ብኣቦኡ ምክንያት ግን ናብ ዝከኣትው ክኢሉ እዩ ምርኢትና እንትቀየር ጌንጂ ናብ ኣቦኡ ከይዲ እዩ ናይ ጌንጂ ኣቦ ድማ ሄዶታክያ ዝተባሃለ እንትኸውን ናይ ያኩዛ መራሒ እዩ ጌንጂ ንኣቦኡ ነቲ ስሪዛዋ ዝተባሃለ ናይቲ ቤት ትምህርቲ ዓርኮ ምሽናፍን ናቲ ቦታ ክወስድ ከም ዝደሊ ይነግሮ ብዘሕዝን መልክዑ ኣቦኡ እውን ልክዕ ከምኡ መንእሰይ እናሃለየ ስዙራ ንምቕታል ፈቲኑ ዝነበረ እንትኸውን ክሳብ ሕጂ ክሳኽዐሉ ኣይከኣለን ንጌንጂ ድማ ምናልባት እዚ ተሳኽዕ እንተኮይንካ ናተይ ቦታ ኣሕሊፈ ክህበካ እየ ብምባል ቃል ይኣትየሉ ብፅባሒትኡ ስሪዛዋና የዕረኽቱ ኣብቲ ቤት ትምህርቲ ላዕሊ ህንፃ ኮይኖም እናተዘናግዑ ነበሩ ጌንጂ ናብኣቶም ከይዱ ድሕሪ ምርባሹ ምስ ስሪዛዋ ኢድ ንኢድ ክበኣስ ከም ዝደሊ ይናገር ኣብቲ ሽዑ ሰዓት ናይ ጌንጂ ናይ ቀረባ ዓርኪ ዝኾነ ቶኪዮ ኣብቲ ቦታ ዝነበረ እንትኸውን እቲ ባስ ጠጠው ንምባል ፈቲኑ እዩ ዕድማ ስሪዛዋ ንዓይ ከም ዝበቐሊሉ ክትበኣሰና ይትኽእሊ መጀመርያ
ኣብቲ ክፍሊ ዘለው ተራ ተምሃሮ ተባኢስኻ ክትሽንፍ ኣለካ ንዓቶም እናሸነፍካ ሓይልኻ እናረኻ እንትትመጽእ ድማ ሪንዳማን ዝተባህለ ሰብ ከይድካ ትበኣስ ምናልባት ተሳኺዕልካ ንሪንዳማን ዝሽንፍካዮ መዓልቲ ሽዑይና ንባእስ ኢሉ ይናገሮ እዚ ሰምዐ ገንጂ ድማ ብቕልጡፍ ስለ ሪንዳማን ነቶም ተምሃሮ ምሕታት ይጅምር ኩሎም ተምሃሮ ስለ ሪንዳማን ኣብ ዝናገርሉ ሰዓት ወዲ ሰብ ምስኡ ክበኣስ ኣይኽእልን ንዕኡ ማንም ኣየሸንፎን ምስኡ ተዘይትበኣስ ግን ይሕሸካ እናበሉ ኩሎም ኣካቢዶም ይነግርዎ ገንጂ ድማ ናይቶም ተምሃሮ ምክባድ ከኣምን ስለ ዘይከኣለ ቀጥታ ከይዱ ንሪንዳማን ይርዮ ናይቶም ተምሃሮ ንግግር ሓቂ ከም ዝኾነ ተረዲኡ ንሪንዳማን ገና ምስ ረኣዮ ምስኡ ተባኢሱ ከም ዘየሸንፎ ስለ ዝተረድአ መጀመርያ ንባዕሉ ምድላውን ሳብን ከም ዘድልዮ ወሲኑ እዩ ምርኢትና እንትቕየር ካብ ካልእ ቤት ትምህርቲ ዝመፀ ኪን ምስ ገንጂ ተራኺቡ እዩ ኬን ድማ ምናልባት ሕጂ ከሸንፎ ይኸውን የኢሉ ዕድሉ ንምምኳር ምስ ገንጂ ይባእስ ይኹን እምበር ኪን ኣይተሳኽዐሉን ብገንጂ ተሸኒፉ እዩ ካብ ሕጂ ንድሓር ዘለዎ መማረፂ ምስ ገንጂ ሓቢርካ ምስራሕ እንትኸውን ምስኡ ምስራሕ እውን ጀሚሩ እዩ ኬን እውን ናይ ገንጂ ዕላማ እንታይ ከም ዝኾነ ኣብ ዝሓተሉ ሰዓት ናይቲ ቤት ትምህርቲ ሓያል ተባእሳይን ኩሉ ሰብ ዝፈርሐ ምዃን ከም ዝኾነ ይነግሮ ኬን ድማ ኣብ ጎኑ ካብ ምዃን ወፃኢ ካልእ ኣማራፂ ስለ ዘይብሉ ክሳብ መወዳእታ ሓቢርዎ ከም ዝኸውን ቃል ይኣትየሉ ካብታ መዓልቲ ንሳ ንድሓር ገንጂ ናብ ኩሉ ክፍሊ እናኣተየ ተምሃሮ ዝሃርም እንትኸውን ኣብ ናቱ ክላስ ዝርከብ ተምሃሮ እውን ሃሪምዎም እዩ ኣብ መንጉ ሓደ ኣብቲ ክፍሊ ተፈራሓይ ዝነበረ ነቲ ቹታ ታምራ ዝተባህለ ተምሃራይ እውን ብቐሊሉ ከሸንፎ ክኢሉ እዩ ቹታ እውን ልክዕ ከም ኬን ኢዱ ዝሃበ እንትኸውን ምስኦም ብሓባር ምስራሕ ጀሚሩ እዩ ቹታ ኣብቲ ዙርያ ቤት ትምህርቲ ዘለው ለያቡ ይፈልጦም እዩ ንገንጂ እውን ኣብቲ ቤት ትምህርቲ ውሽጢ ዘለው ሕድሕዶም እቶም ዝፍርሐ ጉጅለታት ሽም ዘዝር ምንጋር ይጅምር ኣብቲ ቤት ትምህርቲ ካብ ዘለው ሓደገኛታት ጉጅለ እቶም ናይ ሞተራት ጉጅለ ሓደ እንትኸውን ኣብዚ ሕጂ ሰዓት ነቲ ጉጅለ ዝመርሖ ባንዲ ሂንቱ ዝተባህለ ተምሃራይ እዩ ናይ ሞተራት ጉጅለ ተምሃሮ ልክዕ ከምቶም ካልኦት ተምሃሮ ኣብቲ ቤት ትምህርቲ ዝፍርሕ ሰባት ክኾኑ ኣይደልዩን ንሶም ሞተረኛታት ከም ምዃኖም መጠን ክፍርሑ ዝደልዩ ኣብቲ ናይ ከተማ መንገድን ብፖሊሳትን እዩ ናይ ገንጂ ድሌት ግን ብፖሊሳት ዝፍራሕ ዘይኮነስ ኣብቲ ቤት ትምህርቲ ዝፍራሕ ሰብ ምዃኑ እዩ ንቹታ ድማ ምስ እዚኦም ምንም ዘባእሲ የብልናን ይብሎ ንዓቶም ገዲፍካ ካልኦት ጉጅለ ንገረኒ ብምባል እቶም ዝተረፉ ጉጅለ ንክነግሮ ይገብር ካብኦም ወፃኢ ብሄሮሚክ ክሪሽማ ዝተባህለ ተምሃራይ ዝምራሕ ናይ ቀዳማይ ዓመት ተምሃሮ እውን ኣለው እዞም ጉጅለ በቶም ተምሃሮ ዝፍርሑ እንትኾኑ እቲ ጉጅለ ዝፅዋዕ ድማ ኣብዚ ካትሪን እናተባህለ እዩ ካብኡ ብተወሳኺ ድማ ኩሉ ሰብ ዝፈርሖ ሪንዳማን እውን ኣሎ እዩ ምስኦም ገንጂ ድማ ስለ ሪንዳማን ኣብ ዝተልዓለ ቁፅሪ ንዕኡ ግደፎ ምስኡ ዘባእሲ የብልናን ሪንዳማንና ንሕና ዘለናዮ ደረጃ ፈፂሙ ዝተፈለየ እዩ ንሕና ናብኡ ኣይንኸይድን ንሱ እውን ናባና ይመፅን ናይ ሪንዳ ነገር ድማ ችላ ኢልዎ እዩ ዘሎ ኣብዚ ሕጂ ናይ ገንጂ ትኹረት ኣብ ናይ ስሪዛዋ ጉጅለ እንትኸውን እቲ ቤት ትምህርቲ ተቆፃፂርዎ ዝርከብ ናቱ ጉጅለ እዮም ኣብ ናይ ስሪዛዋ ጉጅለ ውሽጢ ካብ ዝርከቡ ተምሃሮ ተኳጅዶ ዝተባህለ ተምሃራይ ብጣዕሚ ጨካን እዩ ክሳብ ሕጂ ክልተ ተምሃሮ ብጥርሙዝ ብምውቃዕ ቀቲሉ እዩ እቲ ካልእ ተምሃራይ ድማ ሽዱቱ ስትሞ ዝበሃል እንትኸውን ንሱ ድማ ናይ ማርሻል ኣርት ጥበብ ስለ ዘለዎ ኩሉ ሰብ እዩ ዝፈርሖ እቶም ካልኦት ናይ ስሪዛዋ ጉጅለ ዓንዲ ሕቆ ዝኾኑ ሚካሚ ብራዘርስ ዝበሃሉ ክልተ ሓዋት እዮም ኣብ መወዳእታ ኣብ ቀረባ ግዜ ዝተሓወሶም ማኪሴ ታካሽ ዝተባህለ እውን ኣብዚ ጉጅለ ይርከብ ሚኪሴ ክሳብ ሕጂ ዝገበሮም ባእሲ መብዛሕትኡ እናተሸነፈ ነበረ ነገር ግን ካልኦት ኣብ ስሪዛዋ ጉጅለ ዘለው ተምሃሮ ንዕኡ ሽፋን ስለ ዝህብዎ ብሓባር ኣብቲ ጉጅለ ዘለው ሰባት ኩሎም ይፍርሑ እዮም ካልእ ናይ ሚኪሴ ድኹም ጎኑ ድማ ጓል ኣንስተይቲ ብጣዕሚ ዝደሊ እንትኸውን ቃል ግን ደፊሩ ከናግር ኣይኽእልን ምናልባት እዚ ድኹም ጎኑ ብምጥቃም ክነጥቅዖ ንኽእል ኢና እቲ ጉጅለ እውን ክነዳኽሞ ኢና ብምባል እቲ ዝፈልጦ ነገር ኩሉ ተናዚዙ እዩ ገንጂ እውን ስለ ድኹም ጎኑ ምስ ሰምዐ ሽዑ ንሽዑ ንሩኳ ዝተባህለት ጓል ናብ ክለብ ንክኸዱ ሓታ ኣብ ተመሳሳሊ ሰዓት ናብ ሚኪሴ ብምኻድ ናብ ቆናጁ ደቂ ኣንስትዮ ዘለዎ ፓርቲ ከም ዝተፀውዐ ብምምሳል ናይ ፃውዒት ካርዲ ሂብዎ እዩ ሚኪሴ ድማ ዝተደገሰሉ ነገር ስለ ዘይፈለጦ ሓሪፋት ክዳውንቲ ብምኽዳን ናብቲ ፓርቲ ይኸይድ ትሓት ኣከዳድንኡ ዝፈተዮ ደቂ ኣንስትዮ ድማ ቀሪበን ከናግርኦ ፈቲነን እየን ነገር ግን ሚኪሴ ስሱዕ ስለ ዝኾነ ምስኡ ብዙሕ ኣይፀንሐን ብኻልእ ወገን እኒ ገንጂ ህቅኖም ዘካይድሉ ሰዓት ኣኺሉ እዩ ናቶም ህቅን ድማ ንመጀመርያ ሩኳና ሚኪሴ ክቀራረቡ ምግባር እንትኸውን ክልቲኦም ድሕሪ ምቅራቦም ድማ ቹታ ልክዕ ከም ዘይፈልጣ ብምምሳል ንሩካ የቸግራ ሚኪሴ ድማ ኣብ ቅድሚ ሩኳ ጅግና ኮይኑ ንክርአ ንዓን ምድሓን ክብል ኣብ ዝበኣሰ ግዜ ህቅኖም ድማ ሽዑ ንሚኪሴ ምህራም እዩ ብዝሕዝን ኩነታት ግን እቲ ህቅን ንሩኳ ስለ ዘይነገርዋ ንቹታ ብምህራም ካብቲ ቦታ ከይዳ እያ ኣብዚ ሕጂ ግዜ ገንጂ ንሩኳ ስለ ዘቐየማ ብጣዕሚ ሓዚን እዩ ሚኪሴ ድማ ምስኦም ንምስራሕ ስለ ዝተስማዕምዐ ንዕኡ ምህራም ኮነ ምቕታል ዝነበረ ትልሞም ገዲፎሞ እዮም ምርኢትና እንትቕየር ድማ ገንጂ ኤዛ ኩሽን ናብ ዝበሃል ተምሃራይ ከይዱ እዩ ብኤዛ ኩሽን ዝምራሕ ተምሃሮ ኩሉ
كلهم نناي بعلم كلت زلوهم انتخون مسوم بباس دليو إيزاكي مجمراني جنجي بسلام نكخير بزحد ولا كوانت هابو ناي مخادليت كناي نبرن بزي مخنيات دما بين مسنا إيزاكي جوجل كلهم تبايسيو بزحزن خنتات جنجي تساخع لون ان إيزاكي كشنف ما يكالن نجرجن إذا كل سب هاري موح حجو ناي مباس ديت كم زلو عبزرايلو ساعات ان إيزاكي سو حدا جوجل مسرات وسينم يوم عبز حجي دما ناي جنجي حلم جهاد زخونه لجزينا بس حسل زخونه بزح سبات أكيبو عبي جوجل مسريتيو بخاله وجن ناي سريزاوا جوجل جنجي بقد تعرف كن زاكل سب مكابو دس سايبلومن بكم زي زقصل انت خوينم دما عب قربا غزي اتي بيت مستقواصرو يوم ناتنا حلافنت كابيدنا قدم موصو زخونه ነገር ክንገብር ኣለና በመባል ሓድሽ ትልማውጽዮም እዮም ትልሞም ድማ ምስኒ ገንጂ ምስራሕ ዝጀመረ ኤዛኩሽን ንበይኑ ምህራሚዩ ንኢዛክሽን ተኸታትሎም ንበይኑ ኣብ ዝረኸብዎ ሰዓት ነብሲ ስሒቱ ክሳብ ዝወድቕ ኩሎም ይሃርምዎ ሕጂ ኢዛኪ በቲ መሃረምቲ ምኽንያት ሆስፒታል ኣትዩ ገንጂ ድማ ኢዛኪ ዝተሃረመ ምስ ብምስርሑ ስለ ዝኾነ ስሪዛዋ ጉጅለ ሕነን ምፍዳይ ሰባት ምትእኻብ ጀሚሩ እዩ ኣብቲ ቤት ትምህርቲ ውሽጢ እውን ምስኡ ንክሰርሑ ሕቶን ተቕርበሎም ነቶም ዘይቕበሉ ተምሃሮ ኩሎም ምህራም ይጅምር ብኻልእ ወገን ናይ ስሪዛዋ ጉጅለ ገንጂ ዝገብሮ ዘሎ ነገር በፂሖምሉ እዮም ናይ ገንጂ ኣቦ ናይ ያኩዛ መራሒ ስለ ዝኾነ ምስኡ ብቀጥታ ክንበኣስ نخلين زلنا ممارسي بدخم قون متاون تخون نروكا كنعقتا لنا بمبال حدش الموت يوم ياكوزا مالت انتاي مالتي تبلو تخونو ياكوزا مالت عب جابان وش تزركبو نايليا بقجلة ما راح مالتيو احنا يسريزاوا قجلة نابتم موترنيات دحر مخادم نروكا نكعقتو وحاستم يوم نتم موترنيات تروكا نكعقتو وانتحاتو سلي جينجي من منقرايا العلون مخنياتو دما ناي جينجي شم الناقايا نسلز مسا من الباط مسورك بكم زلوا انت فريطم عين سرحن كبلوا مخليوم نتم موترنيات كابانا حدا سوا فكير وايو نساقن نكتسمع مع سلازي خالت نكتفرح تراحيو دليتنا نعو انبر نخالي ايكونن بمبال نتم موترنيات اتالي لموميوم ازي كم زيلو نحاليه كين نابناي جنجاب بوصلا ازخونه كالينا ياكوزا مرحي كيديو اتساب دما ياكازي جوجي زبهال انتخون ناي جنجي بيتسو ودكات بتعم زدل سبيو كين مس جنجي نمسرح تسمع معي ولا كوان تخونه ابز حجيجن جنجي كموت دليو ناي جنجي موت زدليلو مخنيات دما جنجي انتميتو اتي جوجي لازم مرحو انا ايلو بمحسابيو ياكازي دما كم زعينت عد الرقيبو كحالفو سلا زي دلي بقلطف نقاتلو نكين شقوت يهبو يخون انبر كين قاتلو اي مرسن جنجي كندي زاكل يوا كم زخونه سلا زفلت ياكازي قاتلو كم زدلي كل نغر بدبداب غيرو نابو صحفي يهبو ازي كم زيلنا هالي اتو موترنياتات نركو عفينا مايم جنجي نابركو ابدولو ساعات سلكا سلا زي وسدوا كل نغر تنغرو صليم جاكيت تخلنا موترنياتات عفينا من ايام تبلو ابي كم زلو خاي يفلتني لا كل نغر نجنجي تحبرو جنجي دما ازي من السمعه بقلطو في عرفت بمحاز مستم موترنياتات مباس جميريو ابتباس ساعات باندو نابت بوتا يمص باندو مالت نايتو موترنيات حلقه نتخون قدم حجي مس جنجي تسمع ميعو سلا زنبره نمتاي خمس باس يحتم جنجي دما ابزي زركبن ان تباس زلو نروكا كم زعفن واي نغرو حكم تحق انت خوينو باندو اب منغو جنجي ركان زلو ركب اي فلتن ناي سريزاوا جوجله كاباتم حدا كم زفقران اش نختبل دما عفننا سلا زبولنا انا عفنا يا زعفنا يا مغنيات دما بزنبر مساخا ركب كم زلو عين فلتن بمبال يغريتا حتى تميم باندو ركا ابزلاتلو سلا زنغرو نابت زلاتو كيدوم الناس اوصيو وايو حجي مسريزاوا جوجله زلوهم نجر كبكع سلا زلو مسوم نخباس يحتوهم جنجي ابز حجي ساعات عركو توكيو اوبراسيون سلا زلو كباس كم زي خيل نغيروم يو ابز قصل معات دحر ساعات اتباس نغبر نخلينا شعو كلنا كنركبنا بمبال نباس قصر حزم يوم قابو جنجي ابت جوجله زلو حد سبات كاب زلو بمكاب ابز قصل معالتي نباس نخدالي نغرام بخاله وغن توكيو يعرفتن تصبيم كمصو سلا زي خالو بحركا نابت اوبراسيون كفلياتي اني جنجي نابت توكيو زي مسلو مخنيات دما ناي باس ساعات لزبصحم نابت بوتا كيدم يوم ابت بوتا كاب ناي جنجي جوجلن لعلي ناي سريزاوا جوجله بتعم بزحات يوم نجر جن كسباب زي مصينا مملاس زبال نجر يلن بمبال وحدات ناي جنجي جوجله مسريزاوا جوجله مباس جميره بيم غزي مسكده قصري ناي سريزاوا جوجله ناتقعوا ميركبو جنجي بزي ان تچنق اب زنبرلو ساعات بانديتو زمرحم ناي موترنيات جوجله نابت بوتا يمصو اني باندو زمص دما ني جنجي جوجله نمحغازيو ني جنجي كحغزو دليل مخنيات دما ناي سريزاوا جوجله عتاليلم نركا كعفن واسل زغبرو نعتم نمغدايو حجي ناي جنجي جوجله بقصر سلازبل صوم اتي باس مشناف جميرم يم اتباسي ناي سريزاوا جوجله حلقه زخونه سريزاوا
ህይወቶምን ጌንጅን ክሳብ ዝተርፉ ቀፂሉ እዩ ኣብዚ ሕጂ ሰዓት ኩሎም ሰባት ኣብ መሬት ወዲቖም ዝርከቡ እንትኾኑ ናይ ስሪዛዋን ጌንጅን ባእሲ ድማ ሓያል ዋላ እኳ እንተኾነ ኣብ መወዳእታ ግን ጌንጂ ከሸንፎ ኽእል እዩ ብኻልእ ወገን ያካዚ ንኪን ዓጊትዎ እዩ ዝዓግተሉ ምክንያት ድማ ንጌንጂ ንክቐትሎ ሽጉጥ ምስ ሃቦ እቲ ነገር ኣሕሊፉ ናይ ጌንጂ ኣቦኡ ስለ ዝነገረ እዩ ያካዚ ተኪሱ ንኪን ሃሪሙ ቀቲለየ ኢሉ ናብ ቃላይ የእትዮ ነገር ግን ኪን ቀዲሙ ናይ ጥይት መከላኸሊ ገይሩ ስለ ዝነበረ ሕጂ እውን ብሂወት ኣሎ እዩ ኣብቲ ናይ ፊልም መወዳእታ ምርኢትና ቶኪዮ ብዝግባእ ኦፕራስዮን ብምግባር ጥዕንኡ ሙሉእ ተመሊሱ እዩ ሪንዳማን ድማ ናይ ጌንጂ ሽም ብጣዕሚ ስለ ዝተጋነነ ብፍቓዱ ክበኣስ መፂኡ እዩ ጀግና ልቢ ዘለዎ ጌንጂ ዋላ እኳ ተኸታታላይ ይኹን ካልኣይ ክፋል ግን ተሰሪሕዎ እዩ ኣብ ቀጻሊ ድማ ካብዚ ንላዕሊ ምህንጠይ ዝኾነ ናይዚ ፊልም ካልኣይ ክፋል ሒዘ ንኽመጽእ እዚ ቪድዮ ላይክ ምግባር ከይትርስዑ ሓደሽቲ ዝኾንኩም ድማ ንቻነልና ሳብስክራይብ ብምግባር ናይ መደባትና ተቋደስቲ ንክትኾኑ ብኽብሪ ንዕድመኩም ብኻልእ ፊልም ክሳብ ንራኸብ ድማ ቻው ቻው